እዞም 12 ሰባት ኣብ ናይ ቀደም ህይወቶም ገፈፍቲ ዓሳ ሓረስቶት ናይ ኢደ ጥበብ ሰራሕተኛታትን ሃብታማትን ተቐበልቲ ቀረፅን እዮም ነይሮም። ሓደ ናይ ዓለም ታሪኽ ዝቕይር ተልእኾ ከካብ ዘለውዎ ብድንቃት ጽዋውዓም ዝተጸውዑ ወዳእትኦም ከመይ ከም ዝኸውን ካብቲ ዝጸውዖም ወጻኢ ዝፈልጥ ኣይነበረን። ሓድሽ ተልእኾኦም ድሕሪ ምቕባሎም ዝነበረ ናይ ህይወት ጉዕዞኦም ብኽብርን ብጸገምን ዝተኸበረ ነበረ። ታሪኾም ከም ዘረዳእና ዓለም ነዞም ሰባትን ንመልእኽቶምን ድልውቲ ነበረትን። ካብ ታሕተዋይ ደረጃ ተመሪጾም ዝተቐበልዎ ሓደራ ስደት ወፂኦም ንሰማዕትነት ዝተጋደሉ ክኾኑ ከለዉ እዚ ድማ ንመምህሮም ካብ ዘለዎም ሓቀኛን ዘይናወፅን ፍቕሪ ዝተለዓለ እዩ። ኣብቲ ግዜ ዝነበሩ ተጸባእቶም ከም ዝገመትዎ ናይዞም ሰባት ሞት ናይ ተልእኾም መወዳእታ ዘይኮነስ ንዘመናት ዝሰግር ናይ ሓቀኛ ክርስትና መበገሲ ነበረ። ስድራ እግዚኣብሔር ሕጂ ናይ እምነት ናይ መስዋዕትነትን ናይ ተኣማንነትን እያ ምስክር ዝኾነ ታሪኽ ንምስማዕ ተዳልዉ። እዚ ናይቶም ኣብ ሓደ ዘመን ዝነበሩ ናይ 12 ሰባት ታሪኽ ህይወቶም ጥራይ ዘይኮነስ ናቶም ህይወትን ሞትን ካብ ናይ ሓደ ተራሰብ ዝረሓቐ ክስተት እዩ ነይሩ። ዝበፅሖም ኩሉ ዓይነት ውርደት ብምኽንያት ዕምቆት እምነቶምን ጽንዓቶምን ሃይማኖቶምን ከም ዝኾነ ሓስቦ ዘይከኣል ጭካነን ግፍዕን ከም ዝወረዶም ብግልፂ ዘረዲ እዩ። ትምህርቲ ጥራይ ሒዞም ኣብ ዝተንስኡ ተጓዓዝቲ ዓለም ካብ ግርፋት ክሳብ ስቕለት ካብ ኣካል ምጉዳል ክሳብ መውቃዕቲ ዘየብፅሓትሎም ናይ መከራ ዓይነት የለን። ዓለም ዝኣክል ሰፊሕ ቦታ ብትምህርትና ክንልውጥ ኢና ኢሎም ክትንስኡ እንከለዉ ሓንቲ ሳንቲም ትኹን ወርቂ ኣብ ጅብኦም ኣይነበረን። ብኣንጻሩ ዝነበሮም ኩሉ ብምግዳፍ ነቲ ዝጸውዖም ኣምላኽ ተኸተሉ። ኣብ ቅድሚ ምድራውያን ሰበስልጣን ብግርማን ብሓይልን ክሰብኩ ሙታን ከተንስኡ ድውያት ክፍውሱ ካብ ናይ መድሃኒ ዓለም ስም ወፃኢ ጉልበት ዝኾኖም ዝተኣማመነሉ መደገፊ ኣይነበሮም። ክቡራት ተኸታተልቲ እዚ ውሕዳትን ክንሶም ንመላእ ዓለም ዝማረኹ ካብ ትሕቲ ተበጊሶም ንነገስታት ዘንበርከኹ ኣብ ትሕቲ ፈጣሪ ዓለም ኣብ ትሕቲ ኣምላኾም 3 ዓመታት ኮፍ ኢሎም ዝተማሃሩ ንሞት ዝነዓቑ ጀጋኑ ናይቶም ቅዱሳን ዝኾኑ ናይ 12 ሐዋርያት ናይ ህይወት ታሪኽ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሐዋርያት ታሪኽ ስራሕን ገድልን ናይ ቅዱሳን ሐዋርያት ታሪኽ ገድልን ስራሕን ኩሉ ኣብ መጽሓፍ ቅዱስ ኣይሰፈረን። 4 ወንጌላውያን ሐዋርያት ብኸመይ ከም ዝተጸውዑን ክሳብ ዕርገት ዝነበረ ኩነታትን ክጽሕፉን ከለዉ ወንጌላዊ ሉቃስ ድማ ንሐዋርያት ብፍላይ ድማ ኣቐዲሞም ኣብ ኢየሩሳሌም ዝነበርዎ ህይወትን ድሓር ድማ ናይ ቅዱስ ጳውሎስ ጉዕዞ ብምክትታል ክሳብ 60 ዓመተ ምህረት ዘሎ ናይ ሐዋርያት ታሪኽ ጽሒፍዎ ኣሎ። ካብዚ ዝተረፈ ናይ ሐዋርያት ታሪኽ ንምፍላጥ ግን ቀንዲ ምንጪ ናይ ቤተ ክርስቲያን ናይ ታሪኽ መጻሕፍቲ እዮም። ናይ ሐዋርያት ደቀ መዛሙርቲ ዝነበሩ ከም በዓል ፓፒያስ፣ ፖሊካርፐስ፣ አግናጢዮስ፣ ቀለሜንጦስ፣ ዘሮም ወዘተ ናይ ኣቦታቶም ታሪኽ ጽሒፎም ኣቐሚጦምልና እዮም። ብድሕሪኡ እውን ኣብ ካልኣይን ሳልሳይን ክፍለ ዘመን ዝተንስኡ ናይ ቤተ ክርስቲያን ታሪኽ ጸሓፍቲ ከም በዓል ኣውሳቢዮስ፣ ሩፊኖስ፣ ጅሮም ወዘተ ብትውፊት ዝተቐበልዎ መዝጊቦም ሓሊፎም እዮም። ቅዱሳን ሐዋርያት ገድሎም ዝተጻሕፈሎም በዓሎም ዝተኸብረሎም ናይ መጀመርታ ክርስቲያን እዮም። ሕና ድማ ብሓፂሩ ከምዚ ዝስዕብ ክንርዮ ኢና። ሐዋርያ ቅዱስ ጴጥሮስ ኣብ ገምገም ባሕሪ ገሊላ እትርከብ ኣብ ቤተ ሳይዳ ተወልደ። ናይ ኣቡኡ ስም ዮና ይበሃል። ኣብ ወዲ 5 ዓመት ጀሚሩ ኣብ ቅፍርናሆም ዝዓበየ ክኸውን እንከሎ ምስ ጎበዘ ድማ
مسحو اندرياس كوينو أب بحر جليلا عسى مقفاف جمر ود مزمور كون كمرت انكلو أدميو 55 عامت كم زنبر ينقر ناب قويتا حيزو زمت أون حو اندرياسي قدوس بيتروس برناباسن وانجيلاو مارقوسن عزماديو أرسطوبولوسن برناباسن دك حنت الدحواتي قدوس بيتروس تمر عواسة بيتي حفت برناباسن أرسطوبولوسن سلازنبرت بمرعي الزامريد قدوس بيتروسن هوارينت كتصوع كله من نبابريو زخون مرببن جالبون كم اون أبوه قديفون وقيتا استقتل هواري ناي مجمر تاسمو سمعون كوينو زونا ديو بناي نقداسم زوصاتلو كم زخونينك أب كتما كيساريا قويتانان أمنغنان مدحينان يسوس كريستوس من تبلوني إلو مساحتتهم نسخاود هيو أملاقيها إلو نليك أونتا أيهود زتسورم مستيرة وهادو قليسو بممسكارو قويتا نسخا بيتروسيها إلووي زدما بقانق ألاتين كوح مالتيو بقانق أرمايك دما كيفا يبهل قدوس بيتروس نقويتا العلمان نمي زفكرو نيرو فقروغن كان استحوسو بمخانو قويتانا ندك أمزامرتو بزعبا موتو أقدمو خنقروم كلو أيخونكا بمبال تخاراخيرو نبر دحارون كلهم كوا قديفو مخان تهادمو أنا قنا فتسيما يقد فكاني إلو برئسو تأمامينو تزاريو نبر قويتا درهو كينك أوا سلستك زيخت كحدنيخا كبلون كولوكا مساخا دا أي موت مبركتو يكحدكاني بمبال استزارة بسبي قدوس بيتروس قويتا أبكر مهانان كيافان بموكوان انترومن واتحادراتن مكراك قبل كلو بروحوق يختلو نبر نقويتا ناب قصر ليك كهانات كيافان سأتو دما تغطيلو آتو يخون نمبر أيهود مسوات تحادرات روم كوينوم أب قويتا زورودو وزنور مكرا ناي ود سبح لنا زغبد بمخانو حق إنيا فرد مدفعو زرأي بيتروس نابتو محاوز سحنو زنورو تتقع شعو دما نتزاعتو وقار رسيعو سلستك زينو قويتا أيفلطوني إلو كحادة أما ودأتا دما درهو نقوا قدوس بيتروس زفلت قالو كال عب نجر نسحي قويتا زنجرو مفتسامو نتقال زاعتو اللو أملاخ مبدالو مسفلتا هابتك أسرو وصيبقى بيتروس بعدميو كاب كلهم هواريات زعبيه سلازنبر كما بويريو ونبرو سلازن ما قويتا أبستفل يلو جزي نهاوريات كمقبيلو نابتا قديمو زفلطو مويا ناب عسى مكفاف تملس قويتاو نقديمو زمرصو نسفيمو انتخحادون بنسحا مملاسو نسحو مقبالو لمون كم زفكرو كقلصلو أب بحر طبريانوس تقلصلو قدوس بيتروس أبربعتي وانجيلاوያን أب استقمطو ناي هاوريا سم زرزر قداماي بوتا حيزو يركب እዚ ድማ ሽምግልንኡን በአቦነቱን ጎይታ ኣብ ቂሳርያ ብዝሃቦ ቃል ኪዳን ናይ ሐዋርያት አፈ ጉባኤ ኮይኑ ይዛረብ ስለዝነበረን ኣብ ባሕሪ ጥብርያኖስ ብዝሃቦ ቃል ኪዳን መሰረት እቲ ኣቀዲሙ ፈራህ ዝነበረ ኣብ ቀጽሊ ሊቀ ካህናት ቀያፋ ንጎይታ ዝኸሓደ ጴጥሮስ ኃይል መንፈስ ቅዱስ ምስ ረኸበ ግን ኣብ ጉባኤ አይሁድ ድዊ ፈዊስካ ተባሂሉ ምስተኸሰ ትብዓት ስለ መድኃኔ ዓለም ኢየሱስ ክርስቶስ መስከረ እዚ ጥራይ ዘይኮነስ ንቆርኔሌዎስ ብምጥማቅ ወንጌልን አሕዛብ አቀዲሙ ዝሰበኸ ሐዋርያ እውን እዚ ሐዋርያ ልዑል እግዚአብሔር ብዝዓደሎ ጸጋ ጽላሎቱ ኳዱ ይፈውስ ነበረ ኣብ ግብረ ሐዋርያት ምዕራፍ 15 ኣብ ከባቢ 50 ዓመተ ምህረት ኣብ ኢየሩሳሌም ኣብ ዝተገብረ ናይ ሐዋርያ ሲኖዶስ ካብ ናይ አንጾኪያ ክርስቲያን ንዝቐረበ ሕቶ ናይ መጀመርታ መልሲ ዝሃበ ንሱ ነይሩ ብዛዕባ ቅዱስ ጴጥሮስ መልክዕን ቁመናን ጥንታውያን መዛግብቲ ከምዚ ዝስዕብ ይቕርቡ ገጹ ስፍሕ ዝበለ ኮይኑ ጭሕሙ ደጎል ዝበለ ማእከላይ ቁመት ዝነበሮ በራሕ ሰብኣይ ኣብ ዝኾነ ነገር ቅልጡፍን ህውኽን ነበረ ይብሉ ብመሰረት ታሪኽ ቤተ ክርስቲያንና ቅዱስ ጴጥሮስ ኣብ ፍልስጤም ሶርያ እንጦን ገላትያ ቆጶዶቅያ ቢታንያን ሮምን ሰቢቑ እዩ ብሰማዕትነት ዝሓለፈሉ ድማ ኣብ ከተማ ሮም ኮይኑ ኣብ ንውሕ ዝበለ ግዜ ምስባኹ ናይ ሮም ክርስቲያንና በዝሑ ስለ ዝመፁ ናይ ክርስትና ጉዕዞ ናብ ሮማውያን ሰበስልጣን በጽሐ ናይ ኔሮን ኣማኽርቲ ዝነበሩ ናይ አልቢኖስን አግሪጳን አንስቲ ድማ ናብ ክርስትና ኣትዋ በዚ ግዜ እዚ ንጉስ ሮም ኔሮን ብቕንእ ተለዓለ ኔሮን ኣብ ልዕሊ ሮም ብ54 ዓመተ ምህረት ነጊሱ
መጀመርታ ናብ ንግስና ምስ መጸ ለዋህ ሰብ ነበረ። ይኹን እምበር ምስ ነገሰ ኣብ ዓመቱ ናይ ጭካነ ባህርዮ ክቕልቀል ጀመረ እሞ ወድቦ ኣቕተለ። 59 ዓመተ ምህረት ድማ ነዲኡ ብመርዚ ቀተለ። 63 ዓመተ ምህረት ድማ ነቲ እናመሃረ ዘዕበየ መምህሩን 62 ዓመተ ምህረት ንናይ ንእስነት ሰበይቱ ኦክታቪያ ኣቕተለ። ኣብኣ ብድሕሪኡ ዘእተዋ ሰበይቲ ፓፒያ እውን ኣቕተላ። ኔሮን ብ64 ዓመተ ምህረት ንሱ ካብ ከተማ ወፃኢ ኣብ ዝርከብ ቤተ መንግስቱ ተቐሚጡ ንከተማ ሮም ሓዊ ፈነወላ። ናይ ሮም ህዝቢ ድማ በቲ ዝወረዶ ሓደጋ ኣዝዩ ተቖጥዐ። ኔሮን ድማ ነዚ ነገር እዚ ብሰንኪ ክርስቲያን ኢና ከምዚ ዝኾንና ኢሉ ኣመኽነ። ካብዚ ዝተላዕለ ኣብ ከተማ ሮም ክልተ ዓይነት ወረኽ ናፈስ ጀመረ። እቲ ሓደ ናይ ሮም ጣዖታት ኣብ ልዕሊ ክርስቲያናዊ ሃይማኖት ስለ ዝተቐጥዑ ነታ ከተማ ሓዊ ኣዝኒቦምላ ዝብል ክኸውን እንከሎ፣ እቲ ካልኣይ ድማ ኣመንቲ ክርስትና ኮነ ኢሎም ብስምምዕ ንኸተማና ኣቃጺሎሞ ዝብል ወረ ነበረ። ናይ ከተማኡ ምቅጻል ዘሕረቆ ህዝቢ ከተማ ሮማ ድማ ክርስቲያን ዘበሉ ኩሉ እናውፅአ ምቕታል ተተሓሓዙ። ኣብዚ ሰዓት እዚ ድማ ቅዱስ ጳውሎስ ኣብ ማእሰርቲ ስለ ዝነበረ ተሰይፉ ዓረፈ። ነዚ ዝሰምዓ ናይ ኣግቢኖስን ናይ ኣግሪጳን ኣንስቲ ድማ እንተዋሓደስ ንስኻ ዳ እትረፈና ኢለን ኣብ ቀጽሪ ናይታ ከተማ ብገመድ ኣሲረን ብዘንቢል ብምውራድ ካብ ሮም ከም ዝወፅእ ገበራ። ሐዋርያ ቅዱስ ጴጥሮስ ኣብ ጎደና ኣፒየም ጉዕዞኡ ቐጸለ። ካብ ሮም እውን ወፀ። ቀሲሉ በቲ ዝሸምገለ ጉልበቱ ክኸይድ እንከሎ ሓደ ቀይሕ መንእሰይ ናብኡ ክመጽእ ረኣየ። እናቐረበ ምስ መጸ ድማ መን ምዃኑ ፈለጠ። ብኡ ንብኡ ኣብ ቅድሚኡ ተደፊኡ ጎይታይ ናበይ ዳ እትኸይድ ኣለኻ ኢሉ ሓተቶ። እንደገና ኣብ ሮም ክስቀለ በሎ። ቅዱስ ጴጥሮስ ብጣዕሚ ሓዚኑ ናብ ሮማ ተመልሰ። ናይ ኔሮን ወተሃደራት ይደልይዎ ነበር። ቅዱስ ጴጥሮስ ድማ ናብኦም ከይዱ እንሆ ስቐሉኒ በሎ። ሒዞም ድማ ኣሰርዎ። ዝሕርቁር መዓልታት ሮማውያን ዝስቀልሉ ዕንጨይታ ኣዳለዉ። ሽዑ ድማ ጴጥሮስ ኣነ ከም ጎይታይ ክስቀል ኣይግባኣንን ብምባል ቁልቁል ኣፉ ክሰቕልዎ ለመነ። ከምቲ ዝበለውን ገበሩ። ሓምለ 5 ድማ ኣብ 67 ዓመተ ምህረት ብሰማዕትነት ሓለፈ። ንጉስ ኔሮን ንቅዱስ ጴጥሮስን ንቅዱስ ጳውሎስን ድሕሪ ምቕታሉ ኣይቀንዖን። ግፍዑን ብልሽውነቱን እናገደደ ብምምፅኡ ናይ ሮማ ህዝቢ ኣብ ልዕሊኡ ዓመፀ። በዚ ዝተላዕለ ድማ ሃዲሙ ነታ ከተማ ገዲፉ ጠፈ። ኣብ መወዳእታ ምህዳም ስለ ዝሰልቸዎ ንገዛእ ዓስከሩ እጀ ካብ ሰይፍኻ ቐተለኒ ኢሉ ብምልማን ብሰይፊ ዓስከሩ ብ68 ዓመተ ምህረት ሞተ። ኔሮን ክመውት ከሎ ዓለም ሎሚ ከመይ ዝበለ ኣርቲስት ሰኣነት በለ ይበሃል። ኣቦና ቅዱስ ጴጥሮስ ዝፀሓፈን መልእኽታት ኣብ ሓድሽ ኪዳን ክልተን፣ ንሳተን ድማ ቀዳመይቲ መልእኽትን ካልአይቲ መልእኽቲ ጴጥሮስን ይበሃላ። ሐዋርያ ቅዱስ ያዕቆብ ወልደ ዘብዴዎስ። ቅዱስ ያዕቆብ ንቅዱስ ዮሐንስ ንባብ የመለኮት ሓዊ ናይ መጀመርታ ስርሑ ምስ ኣቦኡ ኮይኑ ዓሳ ምግፋፍ ነበረ። ኣብ ጥቓ ባሕሪ ገሊላ ምስ ኣቦኦም ዓሳ ክገፉ ከለዉ ድሕሪ ቅዱስ ጴጥሮስን ሓውን ተጸውዑ። ብኡ ንብኡ ድማ ኣቦኦምን መርበቦምን ገዲፎም ንጎይታ ተኸተልዎ። ንሱን ሓዊ ዮሐንስን ድሌቶምን ስርሖምን ዓብን ሓይሊ ዝተመልአን ስለ ዝነበረ ቦአነርጌስ ወይ ድማ ደቀ ነጎዳ ተባሂሎም ተጸውዑ። ቅዱስ ያዕቆብ ካብቶም ኣእማድ ወይ ድማ ናይ ምስጢር ሐዋርያት ሓደ ብምዃኑ ኣብ ደብረ ታቦር ከምኡውን ጎይታና ንጓል ኢያኢሮስ ከተስዓ ከሎን ኣብ ጌተ ሰማኒ ምስ ጴጥሮስን ዮሐንስን ነበረ። ቅዱስ ያዕቆብ ኣብ ዝርዝር ስም ሐዋርያት ኣብ ወንጌል ማቴዎስ ሳልሳይ ደረጃ፣ ኣብ ወንጌል ማርቆስ ካልኣይ፣ ኣብ ወንጌል ሉቃስ ድማ ሳልሳይ፣ ኣብ ግብረ ሐዋርያት እውን ሳልሳይ ደረጃ ሒዙ ተጻሒፉሎ። ካብ ሓዊ ጎይታ ዝኾነ ያዕቆብ ንምፍላይ እውን ያዕቆብ እቲ ዓብይ ወይ ድማ ያዕቆብ ወዲ ዘብዴዎስ እናተባህለ ይጽዋዕ። ቅዱስ ያዕቆብ ዝነበረሉን ዝዓረፈሉን ኣብ ከተማ ኢየሩሳሌም እዩ። ካብ 17 ክፍለ ዘመን ድሓር ግን ብሰማዕትነት ቅድሚ ምሕላፉ ኣብ ስፔን ከም ዝሰበኸ ዝዛረቡ ገለ መዛግብቲ ኣለዉ። ኣብታ ሃገር 7 ልኡኻን ሸይሙ ክምለስ እንከሎ
ኣብ ከተማ ኢየሩሳሌም ብሰማዕትነት ከም ዝሓለፈ ናይ ስፔን ሊቃውንቲ ይዛረቡ። ንሱ ጥራይ ዘይኮነ ኣብ ማእከላይ ዘመን ዓጽሙ ካብ ኢየሩሳሌም ወሲዶም ኣብ ስፔን ሳንቲያጎ ከም ዘዕረፍሉ ቦታ እናርኣዩ ይምስክሩ እዮም። ኣበው ከም ዝምህሩና ሐዋርያ ቅዱስ ያዕቆብ ብዕድመ ደፊኡ ስለ ዝነበረ ከም ካልኦት ሐዋርያት ብዙሕ እናዞረ ይመሃረን። ብሰንኪ ድማ ኣብ ከተማ ኢየሩሳሌም ተቐመጠ። ካብ ዕለታት ሓደ መዓልቲ ሓደ ኣይሁዳዊ ብናይ ቅዱስ ያዕቆብ ስብከት ስለ ዝሓረቐ ብነገር ከሲሱ ኣብ መጋባእያ ኣይሁድ ኣቕረቦ። ቅዱስ ያዕቆብ ግን ብዘይወላ ሓንቲ ፍርሓትን ሕፍረትን ብዛዕባ ጎይታና ኢየሱስ ክርስቶስ ኣብ ቅድሚ እቲ መጋባእያ መስከረ። በዚ ዝተበሳጨወ ንጉስ ሄሮድስ ኣግሪጳ ድማ ብ44 ዓመተ ምህረት ንቅዱስ ያዕቆብ ብሰይፊ ኣቕተሎ። እቲ ንቅዱስ ያዕቆብ ዝኸሰሶ ኣይሁዳዊ ግን ንሃይማኖቱ ዘለዎ ፍቕርን ቆራጽነትን ብምርኣዩ ንቅዱስ ያዕቆብ ብምኽሳሱ ተጣሓሰ። ኣነ ከም ያዕቆብ ክርስቲያን እየ፣ በቲ ናቱ ኣምላኽ ጎይታ ኢየሱስ ክርስቶስ ኣኣምን እናበለ ኣብ ኣደባባይ እናዞረ ምምስካር ጀመረ። እዚ ምኽንያት ድማ ንሱ እውን ተሰይፉ ብሰማዕትነት ሓለፈ። ቅዱስ ያዕቆብ ካብ ሐዋርያት ሰማዕትነቱ ኣብ ሓድሽ ኪዳን ዝተጻሕፈሉ እንኳ ሐዋርያ እዩ። ካብ ሐዋርያት እቲ ናይ መጀመርታ ሰማዕትነት ዝተቐበለ ንሱ እዩ። ሐዋርያ ቅዱስ እንድርያስ። ሐዋርያ ቅዱስ እንድርያስ መጀመርታ ዝተጸውዐ ሐዋርያ እዩ። ንቅዱስ ጴጥሮስ ሓዊ ክኸውን እንከሎ ትውልዱ እውን ኣብ ቤተ ሳይዳ እዩ። መጀመርታ ናይ ዮሃንስ መጥምቅ ወደ መዝሙር ነበረ። ይኹን እምበር ዮሃንስ ናይ ዓለም ኃጢአት ዘስተስሪ ናይ እግዚአብሔር በጊዕ እንሆ ኢሉ ስለ ጎይታ ክምስክር ምስ ሰምዐ ንኢየሱስ ክርስቶስ ተኸተለ። ስሙ 12 ጊዜ ኣብ ወንጌል፣ ሓደ ጊዜ ድማ ኣብ ግብረ ሐዋርያት ተጻሒፉ ኣሎ። ቅዱስ እንድርያስ ኣብ ዝርዝር ስም ሐዋርያት ኣብ ማርቆስን ኣብ ግብረ ሐዋርያትን ራብዓይ፣ ኣብ ማቴዎስን ሉቃስን ድማ ካልኣይ ኮይኑ ተቐሚጡ ኣሎ። ሐዋርያ ቅዱስ እንድርያስ ብዙሕ ስም ዘለዎ ኮይኑ ገለ ካብኦም ፕሮቶክሌቶስ ዝብል እዩ። ፕሮቶክሌቶስ ማለት ድማ ዝተጸውዐ ማለት እዩ። ናይ መጀመርታ ክርስቲያን ንቅዱስ እንድርያስ በዚ ስም እዚኦም ዝጽውዕዎ ነይሮም። ምናልባት እዚ ስም መጀመርያ ንሐዋርያነት ስለ ዝተጸውዐ ዝወጸሉ ስም ክኸውን ይኽእል እዩ። ካልእ ናይዚ ሐዋርያ እዚ ስም ሓጋዚ ወይ ድማ ረዳኢ ዝብል እዩ። ምስ ሰብ ናይ ምርድዳእ ክእለት ስለ ዝነበሮ ኣብ ሐዋርያት እውን ከም ተለኣኺ ይቑጸር ስለ ዝነበረ እዩ በዚ ስም እዚ ተጸዊዑ። ካልእ ናይ ስድራ ቤት ሐዋርያ ዝብል ስም ናይ ጎይታ መሕደሪ ድሕሪ ምርካቡ ተመሊሱ ንሓዊ ቅዱስ ጴጥሮስ ብምንጋሩን ነቲ ብስራት ንስድራ ቤቱ ብምብሳሩን ናይ ስድራ ቤት ሐዋርያ ተባሂሉ ይጽዋዕ። ናይ መናእሰይ ሐዋርያ ኣብ ጥቓ ባሕሪ ጠብርያኖስ ነቲ ካብ ንግሆ ክሳብ ምሸት ክመሃር ዝወዓለ ህዝቢ ዝኸውን መግቢ ጎይታ ክሓቱ እንከሎ ሐዋርያ ፊልጶስ ነዚ ኩሉ ዝበቅዕ እንጀራ የብልናል ኢሉ ምስ መለሰ፣ ቅዱስ እንድርያስ ግን 5 ናይ ስገም እንጀራን 2 ዓሳን ዝሓዘ መንእሰይ ረኺቡ ናብ ጎይታ ኣቕሪቡ ኣባረኾ። በዚ ድማ ናይ መናእሰይ ሐዋርያ እናተባህለ ይጽዋዕ። ናይዚ ሐዋርያ እዚ ካልእ መጸውዒ ፈታዊ ኣሕዛብ ሐዋርያ ዝብል እዩ። ንጎይታ ክርእዩ ዝደልዩ ካብ ኣሕዛብ ወገን ዝነበሩ ግሪኻውያን ተቐቢሉ ምስ ጎይታ ስለ ዘራኸቦም ድማ ፈታዊ ኣሕዛብ ሐዋርያ ይበሃል። ናይ ቤተ ክርስቲያን ታሪኽ ጸሓፊ ዝኾነ ኣውሳብዮስ ከም ዝገልጾ ቅዱስ እንድርያስ ኣብ ጥንቲ እስኩቴስ ሎሚ ድማ ሩስያ ኣብ ዝበሃል ቦታ ወንጌል ሰበኸ። እዚ ሃገር እዚኣ ብናይ ጥንቲ ኣጸዋውዓ በሮባሮስ እያ ትበሃል። ካብ ጸሊም ባሕሪ ብወገን ሰሜን ኣብ ዝርከብ ኣብ ማእከል ዳንያኦብን ታናዮስን ዝበሃሉ ሩባታት ትርከብ። ካብዚ ቐጺሉ እውን ኣብ ቢታንያ፣ ገላትያ፣ ሩማንያ ምሂሩ እዩ። ናይ ቁስጥንጥንያ ናይ መጀመርታ ሊቀ ጳጳስ ከም ዝኾነ እውን ይንገር። ኣብ መወዳእታ ኣብ ግሪክ ክምህር እንከሎ ኣብ ኣካይ ኣውራጃ ጳጥራስ ኣብ እትበሃል ቦታ ብ60 ዓመተ ምህረት ብ4 ታሕሳስ ብሰማዕትነት ዓረፈ። ደቂ ሃገሩ ከም ናይ ጎይታ ዓይነት መስቀል ሒዞም ክሰቕልዎ ምስ መጹ ጎይታይ ብዝተሰቕለሉ ዓይነት መስቀል ኣይትስቀሉን ኢሉ ናይ እንግሊሽ ፊደል ኤክስ ብዝመስል ቅርጽ ዘለዎ መስቀል ተሰቒሉ ሞተ። ብ357 ዓመተ ምህረት
ንጉስ ቆስጠንጢኖስ ናይ ሃዋርያ አንድርያስ ዓጽሚ ካብ ጳጥራስ ናብ ቆስጠንጢንያ ኣምጽኦ። ብ86 ክፍለ ዘመን ድማ ሬጉለስ ዝተባህለ መነኮስ ናይ የማናይ ኢዱ ዓጽሚ ናብ ስኮትላንድ ወሰዶ። ስኮትላንዳውያን ድማ ክሳብ ሕጂ ሓላዊና እዩ ኢሎም ይኽብርዎ። ሃዋርያ ቅዱስ ዮሐንስ ሃዋርያ ቅዱስ ዮሐንስ ብዙሕ ስም ዘለዎ ሃዋርያ እዩ። ቀዳማይ እቲ ጎይታ ዝፈትዎ ወይ ድማ ፍቁረ እግዚ ብህይወቱን ብናብሩኡን ጎይታ ንምምሳል ይጻዕር ስለ ዝነበረ ጎይታ ድማ ኣዝዩ ይፈትዎ ነበረ። ብትውፊት ቤተ ክርስቲያን ከም ዝንገርውን ሓደ መዓልቲ ጎይታ መዕጣቒ ፈቲሑ ኣብ ዘቐመጠሉ እዋን ኣልዒሉ ብምዕጣቑ ፍትወት ስጋ ጠፊኢሉ ናብሩኡ ከም መላእኽቲ ኮይኑሉ እዩ። ካልኣይ ወልደ ዘብዲዎስ ነቲ ዓብዪ ዕቆብ ምንኣስ ሓዉ ስለ ዝኾነን ኣቦኡ ዘብዲዎስ ስለ ዝበሃል ዮሐንስ ወልደ ዘብዴዎስ ተባሂሉ ይጽዋዕ። ሳልሳይ ወልደ ነጎድጓድ ንጎይታ ብዘለዎ ሓይሊ ቅንዕን ምስ ሓዉ ኮይኑ ብዘርኣይዎ ሓያል ስራሕን ጎይታ ወልደ ነጎድጓድ በሎም። ብተወሳኺ ድማ ትምህርቱ ዕምቆት ሓይልን ናይ ጎይታና ናይ ኢየሱስ ክርስቶስ ኣምላኽነት ምግላጹን ወልደ ነጎድጓድ ተባሂሉ ይጽዋዕ። ራብዓይ ነባቤ መለኮት ወይ ድማ ታኦሎጎስ ነገረ መለኮት ካብ ካልኦት ብዝበለጸ ብዝግባእ መሊኡ ኣስፊሑ ኣዕሚቑ ብምምሃሩ ነባቤ መለኮት ተባህለ። ኣቡ ቀለምሲስን ቁጽረ ገጹን ዝብሉውን ካልእ ናይ ዝሃዋርያ ናይ ቅዱስ ዮሐንስ ኣስማት እዮም። ቅዱስ ዮሐንስ ኣብ ገሊላ እትበሃል ቦታ ተወሊዱ ዓብዩ። ምስ ሓዉ ምስ ቅዱስ ያዕቆብን ምስ ኣቦኡ ዘብዲዎስን ዓሳና ገፈፈ ይነብር ነበረ። ትውፊት ቤተ ክርስቲያን ኣዲኡ ማርያም ከም እትበሃልን ካብተን 36 ቅዱሳት ኣንስቲ ከም ዝነበረትን ይገልጽ። ቅዱስ ዮሐንስ ንጎይታ ኣብ ግዜ መከርኡ ካብኡ ከይሃደመ ክሳብታ ናይ መወዳእታ ሰዓት ክሳብ እግሪ መስቀል ዝተኸተለ ሃዋርያ እዩ። እታ ዕለተ ዓርቢ ዝረኣዮ ናይ ጎይታ መከራ ትዝ እናበሎ ዝተረፈ ዕድሚኡ ብብኽያት ከም ዝፈጸሞ መጽሓፍ ቅዱስ ይነግረና። ክጽዋዕ እንከሎ ገና መንእሰይ ከም ዝነበረን ኣብዚ ምድሪ 99 ዓመታት ዝኣክል ከም ዝነበረን ይገልጸልና። ናይ ቅዱስ ዮሐንስ ታሪኽ ካበልዓልና ብዛዕባ እቲ ዝሰኣሎ ናይ ጎይታ ስእሊ ከይጠቐስና ክንሓልፍ ኣይግባአናን እዩ። ንመጀመርታ ግዜ ናይ ጎይታ ስእሊ ዝሰኣለ እዚ ቅዱስ ሃዋርያ ዮሐንስ እዩ። ጎይታ ኣብ ዝተሰቕለሉ ዘመን ናይ ሮማ ንጉስ ዝነበረ ጥባርዮስ ቄሳር ወዱ ብሕማም ይሰቐል ስለ ዝነበረ ናይ ጎይታናን ናይ መድሓኒናን ኢየሱስ ክርስቶስ ስራሕ ምስ ሰምዐ በዓል ጲላጦስ ዝጸሓፍዎ ደብዳቤ እውን ምስ አንበበ ናብቲ ናይ ቅዱስ ሰብ መቓብር ንወደይ ወሲዱ ዘድሕነለይ እንተዝረክብ እናበለ ይምነ ነበረ። ኣብ መወዳእታ ድማ ንወዲ ወሲዶም ኣብ መቓብሩ ጎይታ ምስ አንበርዎ ካብ ሕማሙ ስለ ዝተፈወሰ ንጎይታ ዘለዎ ፍቕሪ ንምግላጽ ናይ ጎይታ ስእሊ ዝስእለሉ ሰብ ከናድን ከሎ ዮሐንስ ወልደ ነጎድጓድ ተረኺቡ ልክዕ ብዕለተ ዓርቢ ከም ዝረኣዮ ገይሩ ንጎይታ ሰኣሉ። ቅዱስ ዮሐንስ ኣብ ዘመን እቲ ብጭካንኡ ዝፍለጥ ንጉስ ድምጥያኖስ ዘመን ወንጌል ብምምሃሩ ብኣምለኽቲ ጣዖት ተኸሲሱ ናብ ፍርዲ ምስ ቀረበ ብዝፈልሐ ማይ ተሳቒዩ ኣብ መወዳእትኡ ደሴት ፍጥሞ ንኽእሰር ተፈርደ። ኣብኡ ድማ ራእይ ብምርኣይ ራእየ ዮሐንስ ዝብል መጽሓፍ ጸሓፈ። ቅዱስ ዮሐንስ ድምጥያኖስ ብ96 ዓመተ ምህረት ምስ ተቐትለ ካብ ቤት ማእሰርቲ ተመሊሱ ሰለስቲአን መልእኽታቱን ወንጌሉን ከም ዝጸሓፈ ይነገር። ቅዱስ ዮሐንስ ካብ ኩሎም ሃዋርያት ንላዕሊ ኣብ ምድሪ ነዊሕ ዕድመ ዝጸንሐ ሃዋርያ እዩ። ካብ ሃዋርያት ኣቐዲሙ ዝዓረፈ እቲ ዓብ ሓዉ ቅዱስ ያዕቆብ ክኸውን እንከሎ ኣብ መወዳእታ ካብዛ ምድሪ ዝተፈልየ ድማ ሓዉ ቅዱስ ያዕቆብ ቅዱስ ዮሐንስ ወንጌላዊ እዩ። ኣቐዲሙ ጎይታ ብዝኣተወሉ ቃል ኪዳን መሰረት ዮሐንስ ሞት ኣይቀመሰን። ይኹን እምበር ከም በዓል ኤልያስን ሄኖክን ሞት ከይረኣየ እግዚኣብሔር ናብ ብሔረ ሕያዋን ወሰዶ። ቅዱስ ዮሐንስ ኣብ ሓድሽ ኪዳን 5 መጽሓፍቲ ኣለዎ። ንሳቶም ድማ ወንጌለ ዮሐንስ፣ 3 ናይ ቅዱስ ዮሐንስ መልእኽታትን እቲ እንኮ ናይ ሓድሽ ኪዳን ናይ ራእይ መጽሓፍ ራእየ ዮሐንስን እዩ። ሃዋርያ ቅዱስ ፊልጶስ ሃዋርያ ቅዱስ ፊልጶስ ሃገሩ ቤተ ሳይዳ እዩ። እዚ ሃዋርያ እዚ ንሃዋርያ ናትናኤል ናብ ጎይታ ዝጸውዐ ሃዋርያ እዩ። ጎይታና 5,000 ህዝቢ ኣብ ዝመገበሉ ግዜ ሃዋርያ ፊልጶስ ብዙሕ ህዝቢ ተመልኪቱ ነዚ ኩሉ ዘብልዕ እንጀራ የብልናን ኢሉ ዝተዛረበ ሃዋርያ ነበረ።
ግሪኻውያን ምስ ጎይታ ክራኸቡ ምስ ደለዩ ንሃዋርያ ቅዱስ እንድርያስ ዝነገረሎም እውን ንሱ እዩ። ጎይታይ ንኣቦ ርኤና እሞ ይኣኽለና ኢሉ ንጎይታ ብየዋህነት ብምሕታቱ ምስጢረ ሥላሴ ንምምሃር በቂዑ እዩ። ጎይታናን መድሓይናን ኢየሱስ ክርስቶስ ድሕሪ ምዕራጉ ሃዋርያ ፊልጶስ ኣብ ፍርግያ፣ ኣብ ሰማርያን ኣብ ጋዛን ወንጌል ሰቢኹ እዩ። ብዙሓት ጸሓፍቲ ታሪኽ ንሃዋርያ ፊልጶስ ምስ ዲያቆን ፊልጶስ የዳናግርዎ እዮም። ዲያቆን ፊልጶስ ብፍቓድ ሃዋርያት ማሕበረ ምእመናን ከገልግሉ ካብ ዝተመርፁ 7 ዲያቆናት ሓደ እዩ። ናብርኡ ኣብ ቂሳርያ ክኸውን እንከሎ በዓል ሓደርን ኣቦ 4 ዋልድን እዩ። ሃዋርያ ቅዱስ ጳውሎስ ናብ ኢየሩሳሌም ምስ ከደ ዝተቐበሎ ዲያቆን ፊልጶስ እዩ። ኣብ መወዳእታ ካልኣይ ክፍለ ዘመን ዝነበረ ናይ ኤፌሶን ፖሊጋራተስ ከም ዝጸሓፎ ሃዋርያ ቅዱስ ፊልጶስ ናብ ንእሽተ ኤስያ መጺኡ ኣብ ከተማ ሄሪላፖስ ክምህር እንከሎ ብኢድ ተቃወምቲ ተሰቒሉ ብሰማዕትነት ዓረፈ። ናይዚ ሃዋርያ መቓብር እውን ክሳብ ሎሚ ኣብታ ከተማ ከም ዝርከብ ይንገር። ሃዋርያ ቅዱስ በርተሎሜዎስ ሃዋርያ ቅዱስ በርተሎሜዎስ ስሙ ኣብ ሓድሽ ኪዳን ዝተገልጸ ኣብ ዝርዝር ስም ሃዋርያት ጥራይ እዩ። ናይ ምዕራብ ሊቃውንትን ናይ ቤተ ክርስቲያንና ሊቃውንትን ብዛዕባ መንነት ናይዚ ሃዋርያ ዝተፈላለየ ሓሳብ ኣለዎ። ቅድም ኢልና ከም ዝረኣናዮ ሃዋርያ ቅዱስ በርተሎሜዎስ ርእሱ ዝኸኣለ ሃዋርያ እምበር ካልኣይ ስም ሃዋርያ ናትናኤል ኣይኮነን። በርተሎሜዎስ ኣብ ኣርማንያን ከባቢኣን ክርስትና ከም ዝሰበኸ ኣቐዲሙ ንኣርሜናውያን ወንጌል ዝሰበኸን መንበር ዝተኸለውን ንሱ ምዃኑ ኣርሜናውያን ኣብ ታሪኽ መዝጊቦም ኣለዉ። ናይ ቤተ ክርስቲያን ታሪኽ ጸሓፊ ኣውሳብዮስ ድማ ፋንተስ ዘእስክንድርያ ዝተባሃለ ተጓዓዚ እንዳ ኣብ ዝበጽሓሉ ጊዜ ሃዋርያ በርተሎሜዎስ ዘምጽኣልና እዩ ኢሎም ናይ ህንዲ ክርስቲያን ብቋንቋ ዕብራይ ዝተጻሕፈ ናይ ማቴዎስ ወንጌል ከም ዝረኣይዎ ገሊጹ ጽሒፉሉ። ናይ ሃገርና ሊቃውንቲ እውን ኣብ ምድሪ ሓበሻ ከም ዝሰበኸ ይትርኹ። ኣብ ገድሊ ሃዋርያት ተጻሒፉ ከም እንረኽቦ ሃዋርያ ቅዱስ በርተሎሜዎስ ሃዋርያት ዕጫ ክገብሩ እንከለዉ ዝበጽሓቶ ሃገር ኣልዋሕ ከም እትበሃል ይነገር። ቅዱስ ጴጥሮስ ንበርተሎሜዎስ ከብጽሖ ኢሉ ብሓባር ናብ ኣልዋሕ ተጓዓዙ። ክልቲኦም ነቲ ሃገር ኣይፈልጥዋን ስለ ዝነበሩ ጉዕዞኦም ሰብ እናሓተቱ ነበረ። ኣብ መወዳእትኡ ሓደ ነጋዳይ ረኸቡ እሞ ከብጽሖም ሓተትዎ። እቲ ነጋዳይ ድማ መንነቶም ምስ ሓተቶም ናይ ጎይታ ደቀ መዛሙርትን ክርስቲያንን ምዃኑን ነገርዎ። እቲ ነጋዳይ ኣብ መገዲ ዝሰምዖ ዘከረ፣ ንስኻትኩም ዲኹም ሃዋርያት እትበሃሉ ሰብ በይኑ እንተዘይነቢሩ ኣይጸድቕን እትብሉ፣ ከምኡውን ሰብኣይን ሰበይትን ተፈላለዩ ንስኹም ኢኹም ከምኡ ይበሃል ሓቂ ድዩ ኢሉ ሓተቶም። ኣነ ብፍጹም ናብቲ ሃገር ኣይወስደኩምን እየ። ከመይ ሰበይተይ ትምህርትኩም እንተሰሚዓ ትገድፈኒ እያ በለ። በዚ ጊዜ እዚ ቅዱስ ጴጥሮስን ሃዋርያ በርተሎሜዎስን ተመኻኸሩ። ካልእ ነጋዳይ ክመጽእ ርዮም ድማ ቅዱስ ጴጥሮስ ነዚ ባርያይ ናብ ሃገር ኣልዋህ ክሸጦ ደልየ ኣለኹ እሞ እጅኻ ናብቲ ሃገር ውሰደኒ ኢሉ ሓተቶ። እቲ ነጋዳይ ድማ ኣነ ብዙሕ ግዜ ካብ ሃገረይ ወፅየ ዝነብር ብምዃነ ንቤተይ ኣገልጋሊ ዝኸውን ሰብ ስኢነ ነይረ። ሎሚ ግን ረኺበ ኣለኹ እሞ ንምዃኑ ሞያኡ እንታይ እዩ ኢሉ ሓተቶ። ቅዱስ ጴጥሮስ ድማ ትቐብል ኣቢሉ ሓላዊ ወይኒ እዩ በሎ። እቲ ነጋዳይ ኣዝዩ ብዙሕ ወይኒ ስለ ዝነበሮ ብ30 ስታቴር ንበርተሎሜዎስ ካብ ቅዱስ ጴጥሮስ ገዝኦ። ቅዱስ ጴጥሮስ ገንዘቡ ካብቲ ነጋዳይ ምስ ተቐበለ ሓደራ ናብ ካልእ ጎይታ ከይትሸጡ መከራውን ከይተብዝሓሉ ኢሉ ነቲ ነጋዳይ ለመኖ። እቲ ነጋዳይ ኣግማሎ ከስተኻኽን እንከሎ ድማ ቅዱስ ጴጥሮስ ነቲ ገንዘብ ሓቢኡ ንበርተሎሜዎስ ብምሃብ ንድኻታት መጽውቶ ኢሉ ናብ ኢየሩሳሌም ተመልሰ። እቲ ነጋዳይን በርተሎሜዎስን ኣብቲ በረኻ መንገዶም ቀጸሉ። ኣልዋህ ምስ በጽሑ እቲ ነጋዳይ ንበርተሎሜዎስ ሓላፊ ሓለውቲ ኣታኽልቲ ወይኒ ገይሩ ሾሙ። ወይኒ እናሓለወ እናኮስኮሰን እናተኸለን ን40 መዓልታት ምስ ጸንሐ ብስራሕ ተጠሚዱ ተቐመጠ። ኦ ጎይታይ ወንጌል ከይሰበኽኩ ትእዛዝካ ከይፈጸምኩ በቃ ኾፍ ኢለ ክተርፍ እናበለ ይበኪ ነበረ። ሓደ መዓልቲ እቲ ነጋዲ ኣታኽልቲ ወይኑ ክርኢ መጸ እሞ ተመን ካብ ጉድጓድ ወፂኡ ነኸሶ። መርዞ ሓደገኛ ስለ ዝነበረ ድማ ሞተ። ፈተውቱን ኣዝማዱን ንሓዘን ተኣከቡ። በርተሎሜዎስ ግን ናብ እግዚኣብሔር ይጽሊ ነበረ። እቶም ሰባት ድማ እታ ጨካን ዓስከር
ጎይታኻ ሞይቱ ኣብ ክንዲ ምብካይሲ ኣፍጢጥካ ትርኢ ኣለኻ ኢሎም ጨርሑሉ። በርተሎሜዎስ ግን ጸሎቱ ክሳብ ዝውድእ ተዓገሶም። ነቲ ነጋዳይ ብስም እግዚኣብሔር ካብ ሞት ተንስኦ። እቲ ነጋዳይ ካብ ድቃሱ ከም ዝተበራበረ ብድድ ኢሉ ተንሲኡ ዘተንስኣነ በርተሎሜዎስ እዩ ኢሉ መስከረ። ካብዚ ዝተላዕለ ድማ እቲ ነጋዳይ ንዝተኣከበ ህዝብን በዚ ተኣምር ተገረሙ። ስብከት በርተሎሜዎስ ኣሚኖም እውን ተጠመቑ። ብድሕሪ በርተሎሜዎስ ጌስፋሜን ጌኤንዶስን ናብ ዝበሃላ ሃገራት ኣምርሐ። ሰበይቲ ንጉስ ኣግሪጳ ክሳብ እትልወጥ ድማ ብዙሓት ክርስቲያን ኣፍረየ። እቶም መኳንንትን መሳፍንትን ናይቶም ህዝቢ ምልዋጥ ናይ ጣዖቶም ኣምልኾ ምትራፉ እቲ ህዝቢ እውን ካብ ልዕሊኦም ንበርተሎሜዎስ ምእዛዙ ተመልኪቶም ብቕንኢ ተላዕሉ። ተኸሲሱ ድማ ናብ ቤት ፍርዲ ንጉስ ኣግሪጳ ቀረበ። በዚ ግዜ እዚ ድማ ናይ ሞት ፍርዲ ተፈሪድዎ። ሓደ መስከረም ኣብ ውሽጢ ሕፃ ዝመልአ ከረጢት ገይሮም ብህይወቱ ናብ ባሕሪ ደርበይዎ። ኣብኡ ድማ ዓረፈ። ንጽባሒቱ ምእመናን ካብ ባሕሪ ውፅኦም ቀበሩ። ሐዋርያ ቅዱስ ቶማስ። ሐዋርያ ቅዱስ ቶማስ ካብቶም ትንሣኤ ሙታን የለን ኢሎም ዝኣምኑ ካብ ወገን ሰዱቃውያን ከም ዝነበረ እዩ ዝንገረን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሞት ከም ዝተንስአ እቶም 10 ሐዋርያት ምስ ነገርዎ ዝተሸንከረ ኣእዳው ከይረኣኹ ዝተወግኦ ገኑ ብኣእዳወይ ከይዳሰስኩ ፈጺመ ይኣምንን ዝበለ ድማ ካብዚ ዝተላዕለ ነበረ። ዳሕራይ ግን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቅዱስ ሐዋርያ ቶማስ ኣብ እምነቱ ንኽጸንዕ ከምቲ ኣቐዲሙ ኣብ ቅድሚቶም 10 ሐዋርያት ተገሊጹ ዝነበረ ሕጂ ድማ ቶማስ ኣብ ዘለዎ ተገሊጹ ቶማስ ዝሓተተ ኩሉ ክምልሰሉ ፈቐደ። ቶማስ ድማ ኣማን ብኣማን ጎይታዬን ኣምላኸይን ኢሉ ኣሚኑ መስከረ። ሐዋርያ ቅዱስ ቶማስ ካብቶም ሐዋርያት ኣርሒቑ ናብ ምዕራብ ዝተጓዓዘ ሐዋርያ እዩ። ቅዱስ ቶማስ ካብ 46 ዓመተ ምህረት ጀሚሩ ኣብ ህንዲ መሃረ። ማላባር ኣብ እትበሃል ሃገር ጀሚሩ ክሳብ ቻይና ወንጌል ሰበኸ። ኣብ መወዳእታ ድማ ኣብ 66 ዓመተ ምህረት ሚላፓር እትበሃል ከተማ ዝርከቡ ኣምለኽቲ ጣዖት ቆርበቱ ብምግባፍ ኣብ ልዕሊኡ ጨው ብምንስናስ እናሳቐዩ ቀተልዎ። ብ400 ክፍለ ዘመን ዓጽሙ ናብ ኤዴሳ መጺኡ ብኽብሪ ዓረፈ። ሐዋርያ ቅዱስ ማቴዎስ። ብመሰረት ትውፊት ቤተ ክርስቲያንና ንሐዋርያ ወንጌላዊን ማቴዎስ ኣቦኡ ዲቁ ኣዲኡ ድማ ክሩትስያ ይበሃሉ። ኣብ ወንጌል ማርቆስ ግን ኣቦኡ እልፍዮስ ተባሂሉ ተጸዊዑ ኣሎ። ሊቃውንቲ ካልኣይ ስሙ ምዃኑ ይነግሩና። ናይ መጀመርታ ስሙ ሌዊ ክኸውን እንከሎ ማቴዎስ ዝብል ስም ዘውፅኣሉ ጎይታ እዩ። ትርጉሙ ድማ ዝተመርጸ ማለት እዩ። ኣብ ዝርዝር ስም ሐዋርያት ኣብ ወንጌለ ማቴዎስን ኣብ ግብረ ሐዋርያትን ብሻምናይ ደረጃ ኣብ ወንጌለ ማርቆስን ልቋስን ድማ ብሻውዓይ ደረጃ ተቐሚጡ ኣሎ። ማቴዎስ ናይ ቀደም ስርሑ ተቐባሊ ቀረጽ ወይ ድማ ኣካብ ግብሪ ክኸውን እንከሎ ዝሰርሐሉ ቦታ ድማ ኣብ ጥቓ ባሕሪ ገሊላ እትርከብ ኣብታ ደማቕ ከተማ ቅፍርናሆም ነበረ። ካብ ዕዳጋ ቅፍርናሆም ናብ ባሕሪ ገሊላ ዝወስድ ዓብ ጽርግያ ድኳን ከፊቱ ንነጋዶ ቀረጽ ይኸፍል ነበረ። ጎይታ ኢየሱስ ክርስቶስ ኣብኡ ክምህር እንከሎ ናብቲ ዝቐርጸሉ ዝነበረ ቦታ ጽግዕ ኢሉ ሰዓበኒ በሉ። ቅዱስ ማቴዎስ ዝረኽቦ ዝነበረ ገንዘብ ምእካል ኣብይዎ ንነጋዶ ካብ ዝግብኦም ንላዕሊ እናቐረጸ ከም ዘየማርሮም ንድኻታት ብናጻ ዝምግብ ድውያን ብናጻ ዝፍውስ ጎይታ ምስ ረኸበ ተገሪሙ ስርሑ ኩሉ ገዲፉ ንጎይታ ተኸተሎ። ኣቦታትና ንቅዱስ ማቴዎስ ብደው ተዝካር ገይሩ ንጎይታ ዝተኸተለ ሐዋርያ ይብልዎ። ምኽንያቱ ንሐዋርያነት ኣብ ሰመርጸሉ ጊዜ ኣብ ገዝኡ ዓብ ድግስ ገይሩ ንጎይታ ስለ ዝጋበዞ እዩ። ሐዋርያ ቅዱስ ማቴዎስ ኣብ ፍልስጤም፣ ፋርስ፣ ባቢሎን፣ ኢትዮጵያን ዓረብን ከም ዝሰበኸ ይንገር። ብዙሓት ናይ ምብራቕ ይኹን ናይ ምዕራብ ሊቃውንቲ ብሰማዕትነት ኣብ ኢትዮጵያ ዓሪፉ ዝብል ኣመለኻኽታ ኣለዎም። ነዚ ሓሳብ እዚ ዝድግፍ ናይ ኢትዮጵያ ሊቃውንቲ ኾነ ታሪኻዊ ጽሑፍ ስለ ዘይተረኽበ ብዘይብኡ እውን ዓጽሙ ኣብ ኢትዮጵያ ከም ዝነበረ ዝነግር ታሪኽ ስለ ዘየለ ቅኑዕ ኣይኮነን ብምባል ሊቃውንቲ ይድግፍዎን እዮም። ገድሊ ሐዋርያት ቅዱስ ማቴዎስ ብግሪክ ኣፕሎን ዝተባህለ ጣዖት ዝምለኸሉ ዝነበረ ቦታ ከም ዝመሃረ ይዛረብ። ኣብ መወዳእታ ግን ኣብ ፍልስጤም ክምህር እንከሎ
ናይ ኣይሁድን ናይ ኣረማውያንን ትምህርቲ ክቃወም ድውያን ክፍውስ ኣጋንንቲ ከውፅእ ብምርኣዮም ደቂ ዓዱ ናብ ቤት ማእሰርቲ ደርበይዎ። ኣብ ቤት ማእሰርቲ እንከሎ ሓደ እሱር ኣጋጠሞ። እቲ እሱር ኩሉ ግዜ ሓዘንን ትካዘን የብዝሕ ነበረ። ሐዋርያ ማቴዎስ ሓደ መዓልቲ ጽግዕ ኢሉ ከጸናንዖ እንከሎ ስለምንታይ ከም ዝሓዘነን ከም ዝትክዝን ሓተቶ። ጎይታይ በዓል ጸጋ እዩ፣ ኣነ ድማ ብመርከቡና ተመላለስኩ ነግደሉ ነበር። ዝሓለፈ ሰሙን ግን ካብ ንግዲ ክምለስ እንከለኹ ይቀናዓንን። ማዕበል ተላዒሉ ነታ መርከብ ምስ ሙሉእ ንብረታ ተሓለ፣ ገንዘበይ ባሕሪ በላዓኒ። ኣነ እውን ካብቲ መከራ ተሪፈ ወጻኸ እሞ ንጎይታይ ዝኾነ ኩሉ ነገር ክዎ። ንሱ ግን በቲ ኩሉ ዝበፅሓኒ ክንዲ ዝሓዝን ካብ ኣፍ ሞት ብምውፀይ ኣብ ክንዲ ዝሕጎስ መርከቡ ብምጥፋኣ ተበሳጪው ናብ ቤት ማእሰርቲ ደርበየኒ በሎ። ቅዱስ ማቴዎስ ድማ ኣጆኻ ድሕሪ ቁሩብ መዓልታት ክትፍታሕ ኢኻ ብምባል ማንም ነጊርዎ ንሱ እውን ሓሲቦ ዘይፈልጥ ነገር ተዛረቦ። ጎይታኻ ቀልፃዓካ ክመጽእ እዩ፣ ንስኻ ግና በጀኻ መርከብካ ካብ ባሕሪ ወፂኣ ኣላ እሞ ከም ጻልካ ክኸይድ ሕደገኒ ይበሉ በሎ። ናብቲ ገምገም ባሕሪ ወሪድካ ድማ መርከብካ ክትረኽባ ኢኻ ብምባል ላጸናንዖ። ከምቲ ዝበሎ ድማ ድሕሪ ውሕዳት መዓልታት እቲ ሃብታም ሰብኣይ ክቐጽዖ ኢሉ ጸውዖ። ንሱ ድማ ክዕገሶን ግዜ ክህቦን ለመነ። እቲ ኣገልጋሊ ድማ ናብቲ ባሕሪ ምስ ወረደ እታ መርከብ ምስ ሙሉእ ንብረታ ክትንሳፈፍ ጸንሓቶ። እናቀዘፈ ምጽኡ ድማ ነቲ በዓል ጸጋ ዝነገደ ኩሉ ኣረከቦ። እቲ ሃብታም ድማ ዝኾነ ኩሉ ክነግሮ እቲ ኣገልጋሊኡ ሓተቱ። እቲ ኣገልጋሊ ድማ ሓደ ማቴዎስ ዝበሃል ናይ ኢየሱስ ክርስቶስ ደቀ መዝሙር መርከበይ ከም ዝረክብ ነገረኒ፣ ከምታ ዝበለኒ ድማ ኣብኣ ጸንሓትኒ ኢሉ መስከረ። እቲ ሃብታም ድማ ንምዃኑ እዚ ትብሎ ዘለኻ ሰባበይ ዝርከብ ኢሉ ሓተቱ። እቲ ኣገልጋሊ ድማ ኣብ ቤት ማእሰርቲ ኮይኑ ወንጌል ይሰብኽ ኣሎ በሎ። በዓል ጸጋ ድማ ንማቴዎስ ኣጸዊዑ ክርስትና ብምምሃር ኣሚኑ ተጠመቐ። ቤተሰቡ እውን ምስኡ ተጠመቑ። ወሪኡ ኣብ ኩላታ ከተማ ተሰምዐ። ነዚ ዝሰምዑ መኳንንቲ ድማ ንማቴዎስ ናብ ንጉስ ከሰስዎ። እቲ ንጉስ ድማ ብመኳንንቱ ተመሪሑ ኣብ ልዕሊ ማቴዎስ ሞት ፈረደ። ብ12 ጥቅምቲ ድማ ክሳዱ ተሰይፉ ዓረፈ። እቲ በዓል ጸጋ ድማ ብሕቡእ ወሲዱ ቀበሮ። ሐዋርያ ቅዱስ ያዕቆብ ወልደ እልፍዮስ። ኣብ ዝርዝር ስም ሐዋርያት ኣብ 4 ወንጌላውያን መበል 9 ቦታ ሒዙ ኣሎ። ኣብ ሓድሽ ኪዳን ሓዊ ጎይታ ወልደ እልፍዮስ እቲ ንእሽተይ ያዕቆብ እናተባህለ ይጽዋዕ። ካብ ጸሎት ዝተላዕለ ንብዙሕ ሰዓታት ደው ምባል ስለ ዘብዝሕ እግሩ ይሓብጥ ነበረ። ካብዚ ዝተላዕለ ድማ ከምቶም ካልኦት 11 ሐዋርያት እናዞረ ክምህር ስለ ዘይከኣለ ናይ ኢየሩሳሌም ኤጲስቆጶስ ብምዃን ተሾመ። ብ50 ዓመተ ምህረት ኣብ ኢየሩሳሌም ዝተገብረ ናይ ሲኖዶስ ሊቀ መንበር ኮይኑ ዝመርሐ እውን ንሱ እዩ። ኣብ ኢየሩሳሌም መንበር ን28 ዓመታት ዝኸውን ኣገልጊሉ እዩ። ኣብ ከተማ ኢየሩሳሌም ቴዎብስታ ዝተባህለት ለዋህ ሰበይቲ ትነብር ነበረት። ሰብኣይ እዛ ሰበይቲ ኣማኔስ ዝበሃል ካብ ወገን ምሁራት ኣይሁድ ዝነበረ ሰብ 20 ዓመት ብሓዳር ጸኒዖም ውላድ ግን ኣይነበሩም። ሓደ መዓልቲ ናይ ቅዱስ ያዕቆብ ዜና ዝሰምዐት እሞ ናብኡ መጽያ ብጀኻ እግዚኣብሔር ቆልዓ ክበኒ ጸልየለይ ኢላ ለመነቶ። ቅዱስ ያዕቆብ ድማ ኣጆኺ ኣይትሕዘኒ ጥራይ እምበር ክግበረልኪ እዩ ኢሉ ኣጸናኒዑ ቤታ ስደዳ። ቅዱስ ያዕቆብ እዚ ምስ ነገራ ኣብ ዓመታ ወዲ ስለ ዝወለደት ናብ ቅዱስ ያዕቆብ ወሲዳ ኣባረኸቶ። ምስ ተመልሰት እውን ዝኾነ ኩሉ ንሰብኣያ ዕለለቶ። ንሱ ግን ኣዝዩ ስለ ዝሓረቐ ናይ ኣመንቲ ክርስትና ሓይሊ እናበርትዐ ከይከይድ እሞ ዝብል ስጋእ ተሓዲሩ ንዕለቱ ናብ ኢየሩሳሌም ናብ ሊቀ ካህናት ሃናንያ ከይዱ ንኣይሁድ ብምልዕዓል ምኽንያት ፈጢሮም ንያዕቆብ ኣሰርዎ። እቲ ሊቀ ካህናት ኣይሁድ ኣብ ዙርያ ቤተ መቅደስ ኣኪቡ ንቅዱስ ያዕቆብ ኣብ ቅድሚት ኣውፅኡ ኣብ ቅድሚ እዚ ህዝቢ ንክርስቶስ ክሓድ ኢሉ ኣዘዞም። ዜና ኣይሁድ ዝጸሓፈ ዮሴፍ ወልደ ኮሬን ከም ዝገለጾ ቅዱስ ያዕቆብ ንጎይታ ኣብ ክንዲ ምኽሓድ ስለ ጎይታናን መድሓይናን ኢየሱስ ክርስቶስ ምምስካሩ ቐጸለ። በዚ ዝሓረቑ ናይ ኣይሁድ ሓለቓታት ንያዕቆብ ካብ ጫፍት ቤተ መቅደስ ደርበይዎ። ኣብ ታሕቲ ዝተኣከቡ ኣይሁድ ድማ ብዳርባ እምኒ ቀጥቂጦም ቀተልዎ። እዚ ድማ ብመሰረት ጽሑፍ ዮሴፍ ወልደ ኮሬን ብ10 ለካቲት ብ62 ዓመተ ምህረት ዝተፈጸመ እዩ።
ካብ ዮሴፍ ወልደ ኮርየን 100 ዓመታት ድሒሩ ናብ ክርስትና ዝመጸ ኤጌስጶስም ነዚ ታሪኽ ምስ ረኸበ ንቅዱስ ያዕቆብ ክድርቢዎ እንከለው ስጋይ ደርቢዎ ነፍሰይ ግን ክርስቶስ ኣእዳው ዘርጊሑ ይቕበላሉ ኢሉ ነበረ ኢሉ ወሲኹ ገሊጹሉ። ቅዱስ ያዕቆብ ሓንቲ መልእኽቲ ጽሒፉ እታ መልእኽቲ ብጠቕላላ 28 ዝኾኑ ነጥብታት ዝሓዘት እያ። ካብ 13 ግዜ ንላዕሊ ኣሕዋተይ እናበለ ብትሕትና ስለ ዝጸሓፈ ናይ ፍቕርን ናይ ትሕትናን መልእኽቲ ብምባል ትጽዋዕ። ሐዋርያ ቅዱስ ታዲዮስ ሐዋርያ ቅዱስ ታዲዮስ ኣብ ዝርዝር ስም ሐዋርያት ኣብ ወንጌል ማቴዎስን ማርቆስን ታዲዮስ ወይ ድማ ልብድዮስ ኢሎም ክጽውዕዎ እንከለው ሉቃስ ድማ ኣብ ወንጌሉ ያዕቆብ ይሁዳ ኣብ ግብሪ ሐዋርያት ድማ ይሁዳ ወዲ ያዕቆብ ይብሎ። ሓደ ካብቶም ኣሕዋት ጎይታ ዝተባህል እዩ። ኣብ 4 ወንጌላውያን ናይ ሐዋርያት ዝርዝር 10 ቦታ ሒዙሉ። ብመሰረቱ ፊት ቤተ ክርስቲያን ሃገረ ስብከት ሐዋርያት ታዲዮስ ሶርያ እዩ። ካብ ኢየሩሳሌም 150 ኪሎ ሜትር ርሒቓ ትርከብ። ቅዱስ ጴጥሮስ ኣብ ሐዋርያት ከም ኣቦ ይርአ ብምዃኑ ንሐዋርያ ታዲዮስ ናብ ሃገረ ስብከቱ ንምብጻሕ ምስኡ ሓቢሩ ይጓዓዝ ነበረ። ኣብ ጥቓታ ከተማ ሓደ ሽማግለ ክሓርስ ረኸብዎ እሞ ቅዱስ ጴጥሮስ ጽግዕ ኢሉ ብጃኻ ዝብላዕ ነገር እንተለካ ሃበና ብምባል ሓተቶ። እቲ ሽማግለ ልዋህ ስለ ዝነበረ ካብ ቤተይ ክሳብ ዘምጸልኩም ኣብ ዕረ ይሓልውለይ ኢልዎም ናብ ገዝኡ ኣምርሐ። ክልቲኦም ሐዋርያት ናይቲ ሓረስታይ ለውሃት ተመልኪቶም ታዲዮስ ጸሚዱ ክሓርስ ቅዱስ ጴጥሮስ ድማ ክዘርእ ጀመረ። ዝተዘርአ እኽሊ ብሓደ መዓልቲ በቂሉ ሰዊቱ ሓረስታይ መግቢ ሒዙ ክሳብ ዝምለስ በቂሉ ጸንሑ። ነዚ ዓብ ተኣምር ዝተመልከተ ሓረስታይ ብዝረኣዮ ኩሉ ነገር እናተደነቐ ንኽልቲኦም ሐዋርያት ንስኻትኩም ካብ ሰማይ ዝወረድኩም መላእኽቲ ዲኹም ኢሉ ሓተቶ። ንሳቶም ድማ ዝመጹሉ ምኽንያትን ሃገርን ኣረድኡ፣ ወንጌል ድማ ሰበኹሉ። እቲ ሓረስታይ ብኣድናቖት እኽሉ ሓቂፉ ንሰበይቱ ክርኢ ናብ ቤቱ ጐየ። ሰባት እታ ከተማ እውን ነገሩ ገሪምዎም ከበብዎ። ንሱ ድማ ዝረኣዩን ዝሰምዖን ኩሉ ነገሮም። ብድሕሪኡ ድማ ጴጥሮስ ናብ ኢየሩሳሌም ተመልሰ። ናይታ ከተማ መኳንንቲ እውን ነዚ ነገር ምስ ሰምዑ እዚ ካብቶም 12 ኣስማተኛታት ከይኮነ ይተርፍን ናብ ከተማና ከይኣቱ እንታይ ንግበር ተባሃሉ። ኣብ ማእከሎም ሓደ እዞም 12 ኣስማተኛታት ዝሙት ይጽየፉ እዮም እሞ ዘማዊ ሰበይቲ ኣብ ኣፍ ደገ ከተማና ነቑም ኢሉ ስለ ዝመኸሮም ኣብ መእተውታ ከተማ ፍልጥቲ ዘማዊት ዕራቐታ ገይሮም ኣቐመጡ። ሐዋርያ ታዲዮስ ገጠር ክምህር ውዒሉ ኣጋምሸት ናብ ከተማ ክመጽእ ከሎ እታ ዘማዊት ኣብ ኣፍ ደገ ከተማ ደው ኢላ ረኣያ። ትገብሮ ዝነበረት ኩሉ ዘጽይፍ ነበረ። ሽዑ ናብ እግዚኣብሔር ጸለየ እሞ በዚ ሰዓት እዚ ናብ ኣየር ወፅያ ብንፋስ ተንጠልጠለት። ናይቲ ሃገር ሰባት ብዝረኣይዎ ነገር ክሳብ ዝግረሙ ተእው ነበረ። ንሱ ድማ ናብታ ከተማ ኣትዩ ወንጌል ምምሃሩ ቀጸለ። ነታ ሰበይቲ ድማ ካብ ዝነበረት ተውሪዱ ኣእሚኑ ብምጥማቕ ኣብ ቤታ ናይ ክርስቲያን ጉባኤ መስረተ። ኣብታ ከተማ እናመሃረ ንውሱን መዓልታት ጸንሐ። ሓደ መዓልቲ ሓደ ሃብታም ሰብኣይ ሃብታም መንግሥተ ሰማይ ካብ ዝኣቱ ገመል ብዓይኒ መርፍእ ክትሓልፍ ይቐልል እናበለ ክምህር ከሎ ሰምዖ እሞ ኣብ ጥቑ ናብ ዝሓልፉ ዝነበሩ ናይ ገመል ነጋዶ እናመልከተ እስኪ ዝተዛረብከዮ ጌርካ ርኤና ብምባል ሓተቱ። ሐዋርያ ታዲዮስ ድማ ሓደ ሰራሕን ሓፂን ክርስቲያን ፈታዊ ነበረ እሞ መርፍእ ሰሪሑ ከምፃሉ ለኣኹ። እቲ ፈታዊኡ ድማ ዝሕግዞ ዘሎ መሲልዎ ነቲ ነዃላ ስፊሓ ኣብ ታዲዮስ ግን ነቲ ቀዳድ ክንዲ መርፍእ ከም ዝኸውን ገይሩ ስም እግዚኣብሔር ጸዊዑ ንዝኣመነ ኩሉ ይከኣል እዩ ብምባል እታ ገመል ብዓይኒ መርፍእ ኣሕሊፉ ረኣዩ። ካብዚ ዝተላዕለ ድማ ኣብ ዙርያኡ ዝነበሩ ኩሎም ብትምህርቱ ኣመኑ። ሐዋርያ ታዲዮስ ኣብ ፐርዥያ ብሰፊሑ ድሕሪ ምምሃሩ ብሰማዕትነት ዝዓረፈ እውን ኣብኡ ምዃኑ ናይ ቤተ ክርስቲያን ሊቃውንት ይነግሩና። ናይ ሐዋርያ ታዲዮስ ካልእ መጸውዒ ስም ይሁዳ ነበረ። እዚ ሐዋርያ እዚ ሓንቲ መልእኽቲ ጽሒፉሎ። እታ መልእኽቲ ድሕሪ ናይ ሐዋርያ ቅዱስ ጴጥሮስ ከም ዝተጻሕፈት ኣብቲ መልእኽቲ መልእኽቲ ጴጥሮስ እናገለጸ ስለ ዝጽሕፍ የረጋግጸልና። ሐዋርያ ይሁዳ ወይ ድማ ታዲዮስ መልእኽቱ ዝጸሓፎ ብትምህርቲ ግኖስቲካውያን ዝስሕቱን ዝነበሩ ናይ ንእሽተይ ኤስያን ናይ ማእከላይ ምብራቕ ክርስቲያን ነቲ መልእኽቲ ክጽሕፍ እንከሎ ናይ ሙሴ ገድሊ ካብ ዝገልጽ መጽሓፍ ዜና ሙሴ ብምጥቃሱ ሐዋርያት ንኣዋልድ መጽሓፍቲ ዝህብዎ ዝነበሩ ክብሪ ይገልጸልና። ብተወሳኺ ድማ መጽሓፍ ሄኖክ ጠቒሱ ጽሒፉሎ እሞ
ናይ መጽሓፍ ቅዱስ ቁጽሪ 66 ከም ዘይኮኑ በዚ ክንርዳእ ንኽእል። ሐዋርያ ስምዖን ቀነናዊ ሐዋርያ ስምዖን ኣብ ዝርዝር ስም ሐዋርያት ኣብ ወንጌለ ማቴዎስን ማርቆስን መበል 11 ቅመጥ ከሎ ሐዋርያ ቅዱስ ሉቃስ ድማ ኣብ ወንጌልን ግብሪ ሐዋርያትን ኣብ 10 ቦታ ስፊርዎ ኣሎ። ናይ ሐዋርያ ስምዖን ካልኣይ ስሙ ናትናኤል ይበሃል። ስምዖን ናይ መጀመርታ ስሙ ክኸውን እንከሎ ናትናኤል ኢሉ ዝሰመዮ ጎይታ እዩ። ትርጉሙ ድማ ናይ እግዚኣብሔር ህያብ ማለት እዩ። ኣብ ናዝሬት ገሊላ ዝተወልደ ክኸውን እንከሎ ነገዱ ድማ ነገደ ብንያሚን። ናይ ትውልዲ ዘመኑ ጎይታ ናብ ዝተወልደሉ ዘመን ኣከባቢ እዩ። ምኽንያቱ ሄሮድስ ናይ ቤተልሔም ህፃናት ክቐትል እንከሎ ኣዲኡ ኣብ ትሕቲ ተኽለ በለስ ሓቢኣ ትሪፋቶ ነይራ። ጎይታ ድማ ፊልጶስ ምስ ፀውዖ ገና ፊልጶስ ሓወኻ ከይፀዋዓካ ኣብ ትሕቲ በለስን ከለኻ ረኣኹኻ ዝበሎ ስለዚ ቅዱስ አውግስጢኖስ ድማ ናትናኤል ምሁር ኦሪት ነይሩ ይብሎ። ምኽንያቱ ፊልጶስን ናትናኤል ክፅውዖ እንከሎ ካብ ናዝሬት ሰናይ ነገር ኣይወፅእን ብምባል ናይ ነቢያት ቃል ዝተቐሰ ናይ መጽሓፍ ትፈላጥ ስለ ዝነበረ ስምዖን ወይ ድማ ናትናኤል ናይ ቀነናውያን ጉጅለ ኣባል ምዃኑ ዝበቕዐ በዚ ሕጊ ኦሪት ዝነበሮ ቅንኢ ከይኮነ ይተርፍን። እዚ ጉጅለ በቲ እዋን ኣብ ሮማውያን ዝተንስኡ ኣይሁድ ዝተዋህበ ከነንዓት ካብ ዝብል ኣርማይ ቃል ዝተረኽበ ክኸውን እንከሎ ትርጉሙ ድማ ቀና ማለት እዩ። እዞም ቀነናውያን ንእምነትን ኦሪትን ንሃገረ ኣይሁድ ቀናእያን ዝኾኑ ንሮማውያን ካብ ርስቶም ምውፃእ ብውሽጢ ዝንቀሳቐሱ ዝነበሩ እዮም። ስምዖን ድማ ናይዞም ጉጅለ ኣባል ስለ ዝነበረ ቀነናዊ ተባሂሉ ይጽዋዕ። ሐዋርያ ስምዖን ኣብ ሶርያ፣ ባቢሎን፣ ኣብ ግብፂ ከምኡውን ኑብያ ምሂሩ እዩ። ዝበዝሐ ዘመኑ ኣብ ኣፍሪቃ ብምምሃር ይሕሊፉ። ኣብ መወዳእታ ድማ ኣብ ግብፂ ክምህር እንከሎ እቲ ህዝቢ ብትምህርቱ ኣሚኑ ካብ ምብዝሑ ዝተላዕለ ኣረማውያን ስለ ዝቐንኡ ሁከት ኣላዓዒሎም ዘይንደልዮ ሃይማኖት ተቐበሉ ይብለና ኣሎ ብምባል ናብ ንጉስ ግብፂ አንድሪያኖስ ከይዶም ከሰስዎ። እቲ ንጉስ ድማ ብሰራዊቱ ኣትሒዙ ብምምጻእ ብ10 ሐምለ ብሰይፊ ቀተሎ። ሐዋርያ ቅዱስ ማትያስ ሐዋርያ ቅዱስ ማትያስ ኣብ ክንድቲ ንጎይታ ኣሕሊፉ ብምሻጡ ክብሩ ዘቃለለ ዳሕራይ ድማ ብገዛእ ኢዱ ተሓኒቑ ዝሞተ ኣስቆሮታዊ ይሁዳ ዝተሾመ ሐዋርያ እዩ። ኣቐዲሙ ቁፅሩ ካብቶም 72 ኣርድእቲ ከም ዝነበረ ናይ ቤተ ክርስቲያን ታሪኽ ጸሓፊ አውሳብዮስ ኣቐሚጥልና ኣሎ። ሐዋርያ ቅዱስ ጴጥሮስ ካብ ጥምቀት ዮሐንስ ጀሚሩ ካባና ክሳብ ዝዓረገሉ ጎይታ ኢየሱስ ኣብ መንጎና ብዝኣተወሉን ብዝወፀሉን ዘመን ኩሉ ምሳና ሓቢሮም ካብ ዝነበሩ ሰባት ካብዚኦም ሓደ ምሳና ናይ ትንሣኤ ምስክር ክኸውን ይግቦ እዩ ኢሉ ዝተዛረበውን ስለ ዝነበረ ኣብ ገድሊ ሐዋርያት ከም ዝተገልጸ ማትያስ ክሰብከሉ ዝበፅሖ ዕጫ በላዕቲ ሰብ ዝበሃሉ ሰባት ናብ ዝነብሩሉ ሃገር እዩ። እዚ ሃገር ምናልባት ኣስኩስቴስ ወይ ድማ ሩስያ ኮይኮነ ይተርፍን። ምኽንያቱ አውሳብዮስ ኣብ ታሪኽ ቤተ ክርስቲያን እትብል መጽሓፉ እዚ ቦታ ብናይ ጥንቲ ኣፀዋውዓ በሮባሮስ ይበሃል ክብል ገሊጽዎ ኣሎ። ዜና ኣይሁድ ዝጸሓፈ ዮሴፍ ወልደ ኮሬን ድማ ናይ በርባሮስ ሰባት በቲ ዘመን ጨካናትን ካብ ኣራዊት ዘይሕሹ ኣረሜን ከም ዝነበሩ ገሊጹ ኣሎ። ማትያስ ኣብዚ ሃገር ክምህር እንከሎ እዞም ሰባት ሒዞም ዓይኑ ውፅኦም ከም እንስሳ ሳዕሪ ከብልዕዎ ጀመሩ። ምኽንያቱ ናይዞ ሃገር ሰባት ነቲ ሰብ ቅድሚ ምብልዖም ኣዒንቱ ኣዕዊሮም ን40 መዓልታት ዝኸውን ሳዕሪ ምብላዕ ልማዶም ስለ ዝነበረ ሐዋርያ ማትያስ ን40 መዓልታት ኣብ ቤት ማእሰርቲ ተቐመጠ። እግዚኣብሔር ጽንዓት ስለ ዝሃቦ ዘቕረቡሉ ሳዕሪ ከይበልዐ ብጾም ኣሕለፉ። ኣብ መበል 40 መዓልቲ ማትያስ ነቲ ሳዕሪ ኣብ ቅድሚኡ ከሚሩ ክዝምር እንከሎ እንድርያስ ካብ እግዚኣብሔር ተላኢኹ ኣብ ዝተዓጽወ ማዕጾ ኣተወ። ብደስታን ብናፍቖትን ሰላም ድሕሪ ምብሃሃሎም ከም በጊዕ ኣብ ማእከል ተኻሉ እልእኸኩም ኣለኹ ዝብል ቃል ሎሚ ኣባኻ ተፈጺሙ ኢሉ ናይ ጎይታ ቃል ኣዘከሮ። ካብ ቤት ማእሰርቲ እውን ሒዝዎ ወፀ። ምስኦም ሓቢሮም ድማ ኣብኡ ተኣሲሮም ዝነበሩ 123 ሰባት ወፁ። እዚ ተኣምር ዝረኣዩ ናይቲ ሃገር ሰባት በትምህርቱ ኣሚኖም ተጠመቑ። መጽሓፉ ጽሒፉ ከም ዝሃቦም ድማ ከም በዓል ቀለሜንጦስ ዘእስክንድርያ መስኪሮም እዮም። ከምኡውን ምስ ኣዋልደ መጽሓፍቲ ዝምደብ ናይ ማትያስ መጽሓፍ ምስ ስጋ ምቅላስ ንስጋ ትምኒት ክንስዕር ይግባእ ዝብል ቃል ተረኺቡ ተባሂሉ
ብጥንቲ ጸሓፍቲ ተጠቒሱሎ። ቅዱስ ማትያስ ብድሕሪ ናብ ደማስቆ ኣትዩ ስብከተ ወንጌሉ ቐጸለ። ናይ ደማስቆ ሰባት ግን ኣቐዲሞም ካብ ኢየሩሳሌም ናብታ ከተማ ብዝኣተዉ ኣይሁድን ኣረማውያንን ትምህርቲ ተቃወምቲ ተንሲኦም ብሓጺን ዓራት ብምድቃስ ካብ ታሕትን 7 መዓልታት ዝኣክል ሓዊ እንደድሉ። ኣብ 7ይ መዓልቲ ምስ ተመልሱ ድማ ወላ ሓንቲ ጉድኣት ከይወረዶ ብምጽንሑ ብትምህርቱ ኣሚኖም ተጠመቑ። ኣብ መወዳእታ ድማ ኣብ ሃገረ ይሁዳ ክምህር ድሕሪ ምጽናሕ ፊላዎን ኣብ እትበሃል ከተማ ሸምጊሉ ዕድመ ጸጊቡ ከም ዝዓረፈ ይነገረሉ። በዓል ዕረፍቱ ድማ 8 መጋቢት ይኽበር። ናይ ሃዋርያት ረድኤቶምን በረኸቶምን ምስ ኩላትና ይኹን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።